ካብ ሓይልታት ፌደራሊስት ኢትዮጵያ ዝተውሃበ መግለጺ ኢትዮጵያ ኣብ ዝለዓለ ፖለቲካዊ ቁልውላው ትርከብ ኩነታት ኣብ ክንዲ ክመሓየሹ ካብ መዓልቲ ናብ መዓልቲ እናተጋደዱ ይኸዱ ኣለዉ ኣብዛ ሃገር ለውጢ ናጽነትን ብልጽግናን ክዕስል እየ ብምባል ነቲ ስልጣን ዝተቖጻጸረ ምምሕዳር ብፍጥነት ናብ ውልቃዊ መላኽነት እናተጓዓዘ ይርከብ ኣብዚ እዋን ሰብኣውን ፖለቲካውን መሰላት ተዓፊኖም ኣለዉ መሰል ርእሰ ውሳነ ህዝብታት እውን ተገፊፉ እዩ በዚ ኩነታት ቅርታ ዘስምዑ ዜጋታት ብጭካነ ግፍዒ ይፍጸሞም ብኣሽሓት እናተሓፈሱ ንማእሰርትን ንመከራን ይዳረጉ ኣለዉ በምኽንያት ፖለቲካን ብሰንኪ መንነትን ሚልዮናት ካብ ቤት ንብረቶም ተፈናቒሎም እዮም ፖለቲካዊ ተቃውሞ ሙሉእ ንሙሉእ ብዝበሃል ደረጃ ዝተገደበ እንትኾን መብዛሕትኦም ኣመራርሓ ፖለቲካዊ ፓርትታት ናብ ቤት ማእሰርቲ ተደርብዮም እዮም መላኺ ኣገዛዝኣ ሕገ መንግስታዊ ብዘይኮነ መንገዲ ኣብ ስልጣን ንምጽናሕ ኣብ 2012 ዓ ም ክካየድ ዝነበሮ መረፃ ንዘይተወሰነ እዋን ኣናዊሕዎ ኣሎም መንግስቲ ፌደራል ይወስዶም ብዘለዎ ሓላፍነት ዝጐደሎም ስጉምታት ዓፈና እዛ ሃገር ብቐሊሉ ኣትያ ናብ ዘይትወፁ ዓዘቕቲ እናጠሓለት ትርከብ ናይዛ ሃገር ኢኮኖሚ እውን ኣብ ኣዝዩ ዘተሓሳስብ ኩነታት ይርከብ ስእነት ስራሕን ምኽባር ናብራን ኣዝዩ ብዘተሓሳስብ ኩነታት ስለ ዝተጋደደ ንዝነበረ ማሕበራውን ፖለቲካውን ጸገም እውን ብዝያዳ እናጋደዶ ይርከብ ናይዛ ሃገር ኢኮኖምያዊ ፖሊሲ ናይ ምቕራጽ ኮነ ተግባራዊ ናይ ምግባር ከይዲ ካብ ኢድና ውፅኡ ኣሎም ዓበይቲ ፕሮጀክታት ሃገርን መኽሰብቲ ዝኾኑ ትካላት መንግስትን ብዘሕትትን ግልጽነት ብዝጐደሎን መንገዲ እናተሸወጡ እዮም ስርዓት ፍትሒ ከምኡውን ኣብያተ ምኽሪ ፌደራልን ክልልን ብቀጥታዊ ትእዛዝ ውልቀ መላኽቲ ስርዓት ዝንቀሳቐሱ ብምዃኖም ጥርዓን እተስማዐሉ ቦታ እውን የለን ሃብቲ ህዝቢ ዝኾኑ ሚድያታት መንግስትን ናይ ውልቀን ብምቁፅጻር በብዕለቱ ህዝቢ ምስ ህዝቢ ዘናቑሩን ኩናት ዝእውጁን መሳርሒ ጥፍኣታት ገይርዎም ኣሎም ዕላማ ዝጉጅለ ንዘይድግፉን ብንዋይ ኣይንድለልን ብምባል ንሕሊኖኦምን ንሙየኦምን ተኣመንትን ዝኾኑ ጋዜጠኛታት ብምእሳርን ብምስቓይን ከም በርክኽ ተረባሪቡ ከምዚ ዝበለ ኣገዛዝኣ ካብ መዓልቲ ናብ መዓልቲ ሕጋውን ሰላማውን ቃልሲ ዝካየደሉ ዕድል እናጽበቦ ኣብ ምኻድ ይርከብ ኣብ ስልጣን ዘለዎ ጕጅለም ንድምፂ ህዝቢ ጸማም እዝኒ ሂቡ ህዝብታት መሰሎም ንምኽባር ዘካይድዎ ቓልሲ ንምትዕንቓፍ ንመሪሕ ውድቦምን ንመራሕቶምን ኣብ ምንግልታዕን ኣብ ምዕፋንን ተግባራት ተጸሚዶሎም እዚ ኩነታት እንተቐጺሉ ሃገርና ርሑቕ ኣብ ዘይበሃል ግዜ ኣትያ ናብ ዘይተወፅኦ ረግረግ ከም እትጥሕል ኣዝዩ ደም መፋሰሲ ዝኾነ ሓደጋ ምብትታን ከም ዘጋጥማ ኣየጠራጥርን እዚ ንቀርና ኣፍሪካን ደቡባዊ ቀይሕ ባሕርን ጥራሕ እንተይኮነስ ንሰላምን ድሕንነትን ዓለም እውን ዝለዓለ ሓደጋ ክኾን ዝኽእል እዩ ብምዃኑ እውን መላእ ትካላት ፖለቲካን ሲቪክን ሃገርና ከምኡ እውን ብሄራት ብሄረሰባትን ህዝብታትን ኢትዮጵያ ንሃገርና ካብ ጥፍኣትን ምብትታንን ክነውፅኣ ብሓደ ጠጠው ኢልና ክንቃለስ ኣብ ዝግበአና ታሪኻዊ ወቕቲ በጺሕና ኣለና ነዚ እንትበሃል ድማ እዋናውን ፖለቲካውን ኩነታት ሃገርና ዘገድሰና ሓይልታት ፖለቲካን ማሕበራት ሲቪክን ነዛ ሃገር ካብ ጥፍኣት ንምድሓን ንመላእ ብሄር ብሄረሰባትን ህዝብታትን ሃገርና ከምኡ እውን ንመላእ ፖለቲካዊ ፓርትታትን ትካላት ሲቪክን እዚ ስዕብ ፃውዒት ሃገራዊ መድሕን ነቕርብ ኣለና ሓደ መንግስቲ ፌደራል ኣብ ልዕሊ ንጹሃን ዜጋታት ዘካይዶ ቅትለትን ተግባር ግፍዕን ብህፁፅ ጠጠው ብምባል ንሰላማዊ ስግግር ድልውነቱ ክገልጽ ክልተ ፌደራል መንግስቲ ንመራሕቲ ፖለቲካ ፓርታት ሓዊሱ ብምኽንያት ፖለቲካዊ ረኣይኦም ዝተኣሰሩ ኩሎም ዜጋታት ብዘይገለ ቅድመ ኩነት ክፈትሖም ሰለስተ
ኩሎም ናይ ካልኦት ሃገራት ሓይልታት ጸጥታ ብፍላይ ድማ መንግስቲ ኢሳያስ ዘዋፍሮም ሓይልታት ጸጥታ ብህፁፅ ካብ ሃገርና ክወፁ። ኣርባዕተ ኣብ ዝተፈላለዩ ከባብታት ሃገርና ዝተፀዓነ ወተሃደራዊ ምምሕዳር ክልዓል፣ ኮማንድ ፖስትታት ክፈርሱ፣ ሰራዊት ምክልኻል ፌደራል ሕገ መንግስቲ ብዝሃቦ ልኡኽ ክግደብ፣ ክልላት ብሕገ መንግስቲ ዝተዋሃቦም ምሕደራ ዓርሰ መሰል ከይጥቀሙ ዝዓርፎም መጥቃዕቲ ጠጠው ክብል፣ ብደረጃ ፌደራልን ክልልን ሰላም ናይ ምሕላውን ሕጊ ናይ ምኽባርን ስራሕ ብብሕታውነት ንሓይልታት ፖሊስ ፌደራልን ክልልን ክግደፍ። ሓሙሽተ ኩሎም ኢትዮጵያዊ ፓርታት ፖለቲካ ዝሳተፍሉ ሰፊሕ ህዝባዊ መሰረት ዘለዎም ማሕበራት ብዙሃንን ትካላት ሙያን ፌደራልን ክልልን ዘካተተም ሃገራዊ ባይቶ መድሕን ክምስረት። እዚ ባይቶ ኣብዛ ሃገር ንዘጋጠመ ቅልውላው ምኽንያት ዝኾኑ ፖለቲካዊ ጸገማት ንምፍታሕ ዘኽእሉ ስትራተጂታትን መፍትሕታትን ክመክር፣ ከምኡ ውን ኣብዛ ሃገር ፍትሓዊ መረፃ ተኻይዱ ብህዝቢ ተቐባልነት ዘለዎ መንግስቲ ዝምስረተሉ ኩነታት ከመዓራሪ። ሽዱሽተ ንከይዲ ምስረታ ባይቶ ዘተሓባብሩ ብህዝቢ ተኣማንነት ዘትረፉን ብዅሉ ወገን ተቐባልነት ዘለዎምን ጉጅለ ሽማግለታት ሃገር ክጣየሽን ምስረታ ባይቶ መድሕን ሰላምን ሃገርን ክውን ክገብሩን። እቲ ባይቶ ኣብዛ ሃገር ዘለዉ ጸገማት ተመያይጡ ንናይ ዛ ሃገር ፖለቲካውን ሕገ መንግስታውን ጸገማት ሓበራዊ መፍትሒ ክሳብ ዘቐምጥ ብመሰረት ሕገ መንግስታዊ ስርዓት ዝፈቕዶን ኣብ ከይዲ ፖለቲካ ይምልከተኒ እዩ ምስ ዝብሉ ኣካላትን ብዝግበር ምኽክር ነዛ ሃገር ዘመሓድር ብሰብ ሙያ ዝምራሕ መንግስቲ በዓል ሕድሪ ክምስረት። ሸሞንተ ኣብ እዋን ኢህወደግ ተፈጺሞም ዝበሃሉ ብተመሳሳሊ መልክዑ ድማ ካብ መጋቢት 2010 ዓ ም ናብዚ ዝተፈጸሙ ተግባራት ጥሕሰት ሰብኣዊ መሰል ጅምላዊ ጭፍጨፋታት፣ ፖለቲካዊ ቅትለት፣ ዘረፋን ተግባራት ሽፍትነትን ዘጻሪ ዘይሻራዊ ጉጅለ ክምስረትን ውፅኢቱ ንህዝቢ ዕላዊ ክኾንን ብይቕረ ዘይሕለፉን ኣብ ቅድሚ ሕጊ ቐሪቦም ክረኣዩ ዝግብኦምን ጉዳያት ፈልዩ ከቐርብ። ትሸዓተም ትካላት ሚድያም ብሕገ መንግስቲ ዝተዋሃቦም ልኡኽ ጥራሕ ብምፍጻም ሃገር ንምድሓን ኣብ ዝግበር ስራሕ ክጥምቱ ክግበር፣ ነዚ ተግባራውነት ድማ ኣብ ሓበራዊ ስምምዕ ብዝብጻሕ ኣሰራርሓ ተፈጻሚ ክኸውን። ዓሰርታም ምእንቲ ኣህጉራውን ዓለማውን ስግኣት ሰላምን ድሕንነትን ንምውጋድ ክከኣል ንኢትዮጵያ ካብ ጥፍኣት ንምድሓን ኣብ ዝግበር ጻዕሪ ኣህጉራውን ዓለማውን መሓዙት ደገፍ ክገብሩም ነዚ ታሪኻዊ ሃገር ናይ ምድሓን ተግባር ክውን ንምግባር ብሔራት ብሔረሰባትን ህዝብታትን ሃገርና ኣባላት ሰራዊት ምክልኻል ፌደራልን ኩሎም ሓይልታት ፖለቲካን ትካላት ሲቪክን ንጻውዒት ሃገራዊ መድሕን ብምድጋፍ ክስለፉ ጻውዒት ሰላም ነቐርብ። ጥምረት ሓይልታት ፌደራሊስት ኢትዮጵያ ንድሕንነት ሃገር መስከረም 2013 ኣዲስ ኣበባ ኢትዮጵያ።